لخباركم كفلوا زي أمت زي كابهايلي نبهايلي خدو أبصيون أبكر مجزي أبير دما يقوموا بزبل تيماينا مسينا جزي أبير مسجن لو مدما درجانا مودعتا ناي إسران حموشتن بس إحنا لنا أنت برتينا بخناف أنت نداوينا بحايلي تدما كسنا بلنا نازجمنا وين كابلل لنا بلنا ون إسران حموشتن أبزت بس إحنا كل عينة عمت عن كل عينة مخادنسي كنرسو أدي بالناس بنايج الزعرسنا حايلي بنايج الزعرسنا قلبت أبزي أي بس إحنا لومي أبيتك زي أبير أهيبو أبيتك زي أبير نخبرو كن قدس كن مسجن كن عطنا لو نشمو قالوا دما خمزي لنا كوف لنا كنسمع كساب أبزي زتسكمنا زدقفنا እግዚአብሔር ይክብረና አምላክና ይሁን እግዚአብሔር ያረዲአትና እግዚአብሔር ያተሰኪማ ደግፋ አብዝብ ጽያትና ማንም በናይገዛ እርሱ ከለአቲ አብዚ ደውዝ በለየለን ክብረና አምላክና ይሁን ካብ ጃንዋሪ ከሳ ዲሴምበር ዝተሰከመና ዝደገፈና ዝረድአና ደቆመና እግዚአብሔር ክብር ይሁን ነው ምስጋና አሎን ዝብል በጭብጨባ በእልልታንሳ እስኪ ነዝ ጎይታዚ ንባርኮ እግዚአብሔር ይመስገን ክብር ይግባው ሃሌሉያ ተመስገን ጎይታ ክብር ሁሉ በኢየሱስ ስም ነአኻ ይሁን እግዚአብሔር ይባረክ ክንከይድ ከለና ድማ በህይወት እንተ ደኺምና ተተሐልልና ተስፋን ተቆሪጽና ነገርና ሁሉ ድማ ክንድርቢዮ እንደሕር ቀሪብና ወንድማ እዚ ቃል እዚ ንኸሙ አይነት አመሰለይ ዘይብለና እዚ ቃል እዚ ንድኹም ሃይሊ ይህብ ንስኑፍ ከአንታይ ይብለና ብርታኤ ይውስኽ እግዚአብሔር አብውድቀትና አብድኻምና ዘይሐድገና እዩ ሃይሊ ይህብ ብርታኤ ድማ ይውስኽ ክብረና አምላክና ይሁን ህይወት sometimes ክንከይድ ከለና ናይ ሰብ ነገር ዘበለ ሁሉ ሲ ምህላል አለዎ ምድካም አለዎ ተስፋ መቁራጽ አለዎ ሃንሳውን ምጥርጣር መውልዋሉን አለው ሰብስጋ ከነብር ከሎ እቲ بسجا نتأمين ندكم بس إحنا جراسين نخونينا mentally sometimes see exhaust نخون نجارات كباق منا نلعب لسي يخون كنو قوات أتأرم بقى كنحزم دين خالي خونلنا burn out دبهال نجار الله بقى تسفى كبرت أننا نجارنا خدر بيسي بس إحنا جراسي مهتش من هالبات كم ولادي بقى قل عهمان إنما هدر كم غاد إنها كامخات نتحدى خطب له بتحدى كفسكا بتحدى خط أرنفو خط فتن بتحدى دماغ يقول لك exhaust دقبر نجرسي الله أبيوت أبت منفسه نجرون كن كيد كلنا أبتنا أمنة جوزون ها هنسأسي ترتر ولول كما يجروا ده أدحلف نبلا له جزيات الله ده هذا جزية سبات كن زارب كلنا دقي ما نري نبلمو قلت في الناقل نسوق الله بسجع نبله درجة بمنفسي يدكمني إذا عينوتي هذا جزء تصفات قرص الله جزء الله تدخمل له جزء الله كم يجري يدقت سألت بلو له جزء الله ده نسوق ما يتمسلون يخون كم تبلو أنا جني بلي حتى قويتها تزي مسيحة صباح كم يدقت سأل next chapter سي كم يجري أتخيت تبلو له جزء سيان جنت تزحقوس نجر بحزب بالنجر سي بدخامنا ديدربينا دينئكنا حقوق ديهبنا زمت كاب تسفى مقراطنا زوصعنا كاب دخامنا زتنسعنا زبرتعنا حيل زهبنا سقويتا الله سمو يبارك هاليلويا زرد قويتا كم እንደገና ህይወት ዘቀጽል ቆይታለሁ እዝስ አይበጽ ሆነ ከተበል ከለኻስ ደይ ሐድገክ ቆይታለሁ እቲ እግዚአብሔር በአኻዝ ተዛረቦ ናአኻ ዝመደቦ ዘበለ ሁሉ ሲ ከይተፈጸመ አይ ሐድገካዩ ክድግፈካዩ ከመጽዩ ከረዳካዩ ቢድካ ከህዘካዩ ከም እንደገና ኃይሉ ከህበካዩ በቃ ንዝበልካዩ ንዝተቀንጸጸ በቃ ንዝወዳኻዩ ተስፋ ከም እንደገና ከለምልሞ ዝኽእል እግዚአብሔር አምላካዩ እግዚአብሔር ይባረክ ዘአምላክ እዚ ዘለና ኢየሱስ ክርስቶስ ቆይታዩ አይ ሐድገናል በቃ ተስፋ ቆሪጽና
ነገር ደርቢናሲ ዝገድፈና ዝሓድገና አምላኽ አይኮነን ብስንፍናና ብድኻምናሲ ዝሓድገና አምላኽ አይኮነን እግዚአብሔር ይባረክ እስራኤል እምበአር አብ ከምዝ አይነት ኩነታት ከሎ ይመጽዩ ኩሉ ናይሰብ ነገር ከምት ጅማሪኡ አይኮነን እና ደኸመ ይኸይዱ ህይወት በጠቅላላው እንተሪና ይስከሙ ይበቃ እጂ ፊዚካሊ ኮሙዩ ኢቭን ሀገራት ከማንሲ አብዝኾነ ጊዜ ይሕይሉ አብዝኾነ ጊዜ ሀያላት ኢምፓየርስ ነዓለም ኩሉ ድቆጻጸሩ ዝነበሩስ ኩሉ ጊዜ እንደሐየሉ አይነብሩን ትማሊ ሀያላን ዝነበሩ ሀገራሲ ገሊአቶም ደኺሞም ገሊአቶም ድማ ከነጨራሹውን የለው ዘይደክም ዘይህለል ኃይሉና ቀነሰ ዘይከይድ ሐደዩ ትናይዘል ዓለም አምላኽ እግዚአብሔር እትናተይ እናትኩምን አምላኽ እግዚአብሔር እሱ ጥራይ ዘይደክም ካሉ ሁሉ ይደክም ነምንታዩ መስበልኩ አንተና አይሰረዳን ነገር እንታይ መስለኩ ናይ ሁሉ ሰብ ኃይሊ ዝሆነ ሶርስ አለው ምንጭ ነው አምላክ ግን ኃይሉ ካብ ገዛርሱ መለኮት አይደክም አይህለል በጊዜ በቃ ድሆነና ደኸመ ዝኸይድ ነገር ሲ አይኮነን ካብና ይገዛርሱዩ ሁሉ ምንጭ ኃይሉ ክብረና አምላኽና ይሆን ኢየሱስ ክርስቶስ ጎይታይ ባር እስራኤል አብዝ ቦታዚ አብት ዝደኸሙሉ እዋን አብት ተስፋ ዝቆረጹሉ እዋን አብት ዝተሐለሉሉ እዋን እግዚአብሔር ተዛረቦም ዘረባ ከምዝበልኩ ማሙሽ ተጣስታተን በርባአተ ነጥብታት ክንሪኤኒና ቀዳመይቲ አብ ቁጥር 17 እግዚአብሔር ናይት ህዝብ ህቶ አምጪው ይዛር ከምዚሉ አንተ ያዕቆብ ከመይዳአ ከምዝትብል አንተ እስራኤል ከመይል ካኸ መንገደይ ካብ እግዚአብሔር ህብእትያ ፍርደይ ካብ አምላኽ ሐሊፉ ይት ኢልካ ትዛር ክልተ ሕቶታትዮም ሐቲቱ በስደት ባቢሎን መጽኡ መስወሰዶም እታዝምኩላ ዝነበረት ከተማን ሀገርን ኢየሩሳሌም መስፈረሰት እቲ እግዚአብሔር ሀዲሩሉ ዝነበረ ፈጽሙ ዘይተጸበይዎ ክፈርስ ክነድድ ኢሎም ዘይተጸበይዎ ቤተ መቅደስ አክል ነዲዱ ፈሪሱ ናብ ስደት መስከዱ ምርኮኛ ሆይኖም መስከዱ አብለሊዮም ካለ ገዛኢ ሰልጢኑ ተስፋ አብዝ ቆረጹሉ ጊዜ እስራኤል ክልተ ነገር ይሉ መንገደይ ካብ እግዚአብሔር ህብእት ያዩ ፍርደይ ድማ ካብ አምላኽሲ ሐሊፉ እዩ ሰብ አብዝኾነ ሽግር ከአቱ ከሎ አብዝኾነ ጥርጥር ነገር ከአቱ ከሎ አብዝኾነ መከራ ዝመስል ወይ ድማ ዘይተጸበዩ ነገራት ከመጾን ከኸቦን ከሎንሲ ዘምጾ ሕቶታት የማምጽ ቀዳመይቲ ጀነራላይዝ ክንገብራ ሞኽን ተቀላላ ከለናስ አምላኽ የለን ዛ አይነቱ መንገደይ አይሪዮን እግዚአብሔር ካላ አይድማ ረአሎ አምላኽ ሱኮት አቢ አምላኽ ከመይገሩ ኩሉ ይፈልጥ ይንተ የልከው የስ አሎ አምላኽ ትንብሎ ነው ንገዛ አርሰና በዛባይ ግን አይግደስን ፍርደይ ካብ አምላኽ ሐሊፉ በዛባ ኩነታተይሲ ግድ ይብሉ ሰባብ ከምዚ ይመጽ ይሆት ተማበይት ንብሎም ናይ አምላኽ ሰባት ሙሴ መሪህነት መስድከሙ ወሰደን ይሉሉ ተዳኺሙሉ ኤልያስ ከበቦታታ ይበልጽ ደሞ ወሰደን ይሉ ነው ዮሐንስ አቤት ማሰርተት መስአተው ኢየሱስ ድማስቅ መስበሎስ መልእክተኛ ለይሁ ማቴዎስ ምዕራፍ 10 ተርባት እተተመጽን ስኻዲ ሃወይስ ካለኹን ጽበ ማለሲ ተተመጽን ስኻ እንዳር ኮይንካስ ከመይ ስቂልካ አና አቤት ማሰርትን ከለኹሲ ከመይ አኺሉካ ስቂልካ ጣም ተገርመን ቃላላባ ነ መልእክተኛ ና ዮሐንስ ናብ ኢየሱስ መስመጹ ኢየሱስ ከምዚሉ ትዝኸውን ዘበለ ንገርዎ ነው ዮሐንስ ውራት ይሪዮ አንካሳት ይሃውዮ ትዝኸውን ተአምራ ዘበለ ሁሉ እዝስ ንገርዎ ነው ዮሐንስ ይሉ ጎይታ ነቶም መልእክተኛታት ሊኹ ከርኩም አንብቡ ንሳቶም መስከዱ ግን ነቶም ደቀ መዛሙርቱን ታይልዎም መስለኩ ካብ ደቀ ንስትዮ ካብ ተወልዱሲ ከም ዮሐንስ ዝበለ የለን እዛ ከም ዮሐንስ ዝበለ የለን እትብል ዘረባ ዮሐንስ አይሰማ ምንያቱም ቶም መልእክተኛ አስተነግሮምሲ ትዝኸውን ተአምራት ንገርዎ የም ተባይሎ መንበር ዮሐንስ ከምዚዩ ዝብል አይሰማን አይፈለጥ ዮሐንስ አቤት ማእሰርቲ
كما إلو حليف إذا زربا زيا نحنا نفلت أزربا أب سما يدسم سمتاي مسي كمويو سلازي تومنا أملاح سباسي بخمس عينات من قدس حليفهم يوم أب أملاح حتو خامم تأشجر يقول it's okay حتو خايز كختمت كتمو حاجته يكال in fact أتي حتو تاتهم كم تسوق خلوسي ويد ما تحتو تاتهم كم يلوم كم زمتو خزارب كلوسي بغلت شمس أو يوا أنت يعقوب أنت إسرائيل كم تتمواجت يعقوب نابتنا يك الكيدان شمود ما زتوهبو إسرائيل تمواجت أجمل أبا أملاخ مسيحاسي نمنتاي كتبلو مسو وي كتبل كتك علس كم تتمالين مهروز نبرنا سلي وي كتبل عبكر ما أملاخ سي it's okay هتو تاتك ختمس أملاخ سي أي تحت النجال زبل أملاخ يكون confuse كوين اللهو من قدس موت السين اللهو كما يكم زخيد كما يكم زقصل أي كألني أي ترى أينن وأملاخ كما ياخد قبره قال مبال كاسي عبكر ما أملاخ مفساس كاس سأجمع يكون زوم سبات زيوم دم عامس يوم كماي كم زت بلا اللغة إلو أملاخ سي نبصر في سامسيو أنت يعقوب أنت إسرائيل بغلط يوشم كم زبالكم كم زت بلا اللغة ريهم أملاخ كم زلوا sometimes ولا أنت فلت ناس بس أبانا جنا قد داي بلو مثلا إجزيها بيرسي ناي ساينس documentaries قالن تريهم سي فترات سي بزوح مش جالاكسيس أبون جالاكسيس بزوحات يوم زلوا إذا مدرس كابت كله جالاكسي كده الدمامر كلاس كم حنت نتبع أبزا كم نتبع زخونة مدرد ماس أنا منتعي حنتي دايكوت أرز مسل كنبل نخلينا قمت حق أنصو يكون إذي نقولو زفت أرى فاست دخونا كتحز زيك الكمرمر زيك العملاخ نعاغين نعاين قد بشمنا يفلت أنا كدم مسرات علم مديبونا يو بقات أمي أي مات أنا بزعبانا تبقى غيرو يزفلت كبرنا عملاخنا يقول حنت نقول لك زي نعاي بتعم تحقو سنك على الله شأقول رأسهم كوان تايب لنا مصحف قدوس قصرات وداد اتزين قد سلو لو من غوخن مشط وخلى ناس يقلك ورقيفل كندزيلو بقصرو زفلتو مانم كابسب يلن أملاك جن بزعبانا ما أرخن داي كير كم زقبر قد كم زبلو كاري الناسي شأقول رأسهم كمان سيو قصرات يلن أملاك ناس كندزي زفلت أنا كندزي قد دبلنا جن إسرائيل كوميلو نحنا ونسمتايمس أب كبيد كنتات كن حلف كن أتو غلا ناسي كم ز عينة حطونا متسين من قدي كابك زي أبير حبقتي فردي كاباي حليفو بز أبايسي قدي بلون بز أبايسي عيري أننيو قال نبلا لولو قل لو ما ألتخذكرك مفتو قدي بلوي نرى قدي بلوي نتعب قلنا خازلو وغيز الله سبسي زي أبير بز أباها قدي يبلوي بلواك زي أبير يبارخ no with conviction እግዚአብሔር በዛባኻ እግዚአብሔር በዛባኺ ግድ ይብሎይ እግዚአብሔር ይመስገን አረበሉ እግዚአብሔር ይባረክ ግድ ይብሎይ yes እዚ መስሓተተ ቁጥር 18 እናብታ ኻልኢት ነጥቢ ክንሰግር እግዚአብሔር attention ናብ ገዛ እርሱ ካብ ኩነታት ካብ circumstance ናብ አምላኾም ክጥምቱን ክሪኡ መታንሲ ሓቲቱ ከምዝ ዝብል ሕቶ አምጽይሎም እትን ወሰናት ምድር ዝፈጠረ እግዚአብሔር ዘላለማዊ አምላክ ከም ዝኾነ ከም ዘይደክምን ከም ዘይህለልን አእምሩ ከም ዘይምርመርን አይተፈልጥ እንዶ አይሰማዕኻ እንዶ ኢኻ እግዚአብሔር ድማ በአርሲ ሳቶም መንገደይ ህብእትያ ፍርዱ ካባይ ሓሊፉ ይክብሉ ኸለውስ እምባር ሕቶ ኻቶ ብዛዕባ ናይ አምላክ ካራክተርስ ይሃቲትዎም ሰለስተ ካራክተርስ قداميتي اتن وسنات مدري زفتقر نسو مخون اجي نساتهم ابت كونتكست كن ملسكم مو ابابيلون دبحال كاب هاجروم كاب تزفلط وس روح هاجر كيدوم يمزلو كم زحج زمن سيلفون اوص ابيلكا بابيلون ابي تركب ماب تريالو وياب كمبيوتر اتيها وياب قلاتيها تنبرلو غيزي اي نبر
ካብታ ናይ ዓለም ማእኸል ድብልዋ ኢየሩሳሌም ሲ ናብ ባቢሎን ምስከዱስ ናብ ወሰን ምድሪ ናብ ሓደ ጫፍ ወሲዱ አጥፊውናሉ ኢሎም ይምዝሓስ አምላኽ ድማ ተስተቢልናሉ እንታይ ይዝብሎም ዘሎ ነቲ ወሰን ምድርስ ዝፈጠረ እግዚአብሔር እዩ ኣብ ኢየሩሳሌም ከለኹም ናብ ናተይ ምድሪኹም ነርኩም ህጅውን ሲ ኣብ ሓደ ናይ ካለ አምላኽ ቴሪቶሪ ሳይኮን እንደለኹም እሱ ናይ ኩሉ ፈጣሪው ክብረና አምላኽና ይኹን አረ ኢየሱስ ጎይታዩ እሱ ናይ ኩሉ ፈጣሪው ናይ ንወሰን ምድርስ ዝፈጠረ ንወሰን ምድርስ ዝገበረስ አምላኽ ንሱ ምዃኑስ ተስተብሉዶ አይሰማአኹምን ዶ ፐርስፔክቲቭ ይቅየር ደልዩ ወደሉ ካብ ነገራቶምን ኩነታቶምን ሲ ናብ አምላኽ ክጥምቱ ይዝሓቶም ዘሎ በቲ ዘመንት ድማ ሓደ ህዝቢ መጽኡነት ሓደ ክስዕሮ ከሎስ ናይ አምላኾምን ውግእ ገይሮም እዮም ዳሐስቡ ባቢሎናውያን በከዋክብት ዘምልኹ በተፍጥረት ዘሎ ዘምልኹን ዝምርሁን ሰባት እዮም ነይሩ ንኹሉ ፍጥረት ሲ እቲ አይኮነን ተምድሮምን ገለን ንሳቶም ዘምልኹ ኸማንሲ አነ ፈጢረዩ ይዝብሎም ዘሎ ፈጣሪ ሁሉ ይአን ተአና አምላክኩም ወሰን እትብልዎ አድዝ ወሲዱ አጥፊውና ትብልዎሲ እሱና ተዩ እትናቶም አምላኽና ድብልዎ ሰማይ ገለ ከዋክብት ገለ ሁሉ ፍጥረት አነ ፈጢረዩ ካላይ ዘልዓለማዊ አምላክ ከም ዝኾነ ድማ እዩ አምላኽ ሲንታዩ ዘልዓለማዊ ኃይሉ ዝደክም ትማሊ ኃያል ሎም ድማ በጊዜ እናደኸመ ዝኸይድ ደይኮነስ ትማልን ሎምን ንዘልዓለምን ሲ ንሱ ዕብራውያን 13:8 ከም ዝብሎ ወይታና ኢየሱስ ክርስቶስ ትማልን ሎምን ክሳዕ ዘልዓለም ሲንታዩ እሱ ትማሊ ኃያል በጊዜ ድማ ዝደክም በጊዜ ድማ ኃይሉ ክሳይ ዝኸውን አምላኽ ሲ አይኮነን እሱ ዘልዓለማዊ አምላኽ አንሳ ነትናትና ድኻም ወይ ገለ ክነብል ከለና ሲ አምላኽናውም ከሙ ይመስለና ሞ ፕሮጀክት ንገብሮና እጂ ዘይፈልጥዎ ነገር ደይኮነስ የዘክሮም ይዘል ሄይ አነ ፈጣሪ ሁሉ ሄይ አነ ዘልዓለማዊ ሓንሳ ድሕይል ሓንሳ ድደክም ሓንሳ ገለ ድብርት ሓንሳ ድማ ድሰንፍ ሓንሳ ድውስኽ ሓንሳ ድጎድል አምላኽ አይኮንኩን ዘልዓለማዊ ክብረና አምላኽና ይኹን አእምሮ ድማ ኢልዎም ከም ዘይምርመር እጂ ኣብቲ ዝኣተዎ ባቢሎን ካብዝስ መውፂ የለን ኢሎም እዮም ዝሓስቡ ዘሎ መንገደይ ካብ እግዚአብሔር ታቢ አላ ፍርደይ ካብ እግዚአብሔር ሓሊፉሎ እናበሉ ከለውስ እሱ እንታይ ብሎም አሎ መስለኩም አእምሮ ከም ዘይምርመር እስኻስ አይትበጽሖን ኢኻ sometimes መውፂ ንስእንሞ ንህና ምስ ተሸገርናስ አምላኹን ሓቢሩ ተሸገረ ይመስለን መውፂ ዝሳአናሉ ንህና ይናንበር አምላኽ አይኮነን ሲኢሉ በታሪክ እንታይ ብሎ መስለኩም the most fascinating ናይ power shift ዝተካሄደ ኣብዚ ዘመን እዚ ካብ ባቢሎን ናብ ንእስ ዝበለት ሓንቲ ካብ ኢስት ዝመፀት መንግስቲ ፋርስ ባቢሎን 127 ሃገራት ድገዝ ኃያል መንግስት ነይሩ እግዚአብሔር ድማ እንታይ ኢሉ መስለኩም በኢሳይያስ ተዛሪቡ አነ ንባሪያይ ንሓደስ ከተንሰሉ አሕዛብ እኮይ ክቀብኦ ይሉ ቂሮስ ድባል ተዝክሩ ይሆምሽ ንኡስ አተንሲዎ እግዚአብሔር ንሽተይ መንግስቲ አኔራቶስ በዘገር መንገድስ ፋርስ ንባቢሎን ሲገልቢጡ ንፋሬስ ነዚ ቄሳር ሲ ናይ ፋርስ መንግስት ሲ አምላኽ አተንሲዎ እዚ ቄሳር መጽኡ ድማስ ዳህራይ እንታይ ኢልዎ ናብ ኢየሩሳሌም ከይዱ ተመሊሱ ንአምላኹ መቅደስ ክሰርሕ ዝደሊ ዘበለ ይኺድ ኢሉ አውጁ ባቢሎን 127 ሃገራት ድገዝአ ዘይነቀነቅ ዝመስል መውፂ የብሉን እናበሉ ኣብዛ ሓስብዎ ጊዜ ሲ እግዚአብሔር ሲ ካብ ጎኑስ ሓደ ዘይመስል ሲ ባሉ አተንስ አብሉ አምጽ ኣብተንህና አይከዓልን ኣብዝበልናሉ ኩነታት ምስተው አሊና ንስእንበር ገገለ ጊዜያት እኮ ሪኢና ይወለም ነና አቅልና ጸቢቡና ጨኒቁና ከመይ ገሬ ካብዝ ንወጽ ከመይ ገሬ ደሐልፋ ኣብዝበልናዮ ኩነታት ኣብዝበልናዮ ጊዜ አምላኽ እኮ አህሊፉናል አምላኽ እኮ ውጽዩናል ኣብዚ ቀረባ ጊዜ
حنتي مصحف انببه بتግርኛ ተጻሐፈ ናይ መብዛሕትኩም ታሪኽኩም ይዋል ነጊርኩም ምን ይለው ዛሰብ እዚ አግንደድነ ኩዋት ልሲ መጽሐፍ ጌራቶ ጠሪዛቶ እጂ አንቢባ አብ ፍርቂ አወሶ exhausted ከምታ አንቶ ይዝበልኩኩም አይነት ገዲፍያ ንቁር ጊዜ አቋሪጸ ፋክት ደህር አመታት ገለ ወደእያ ገዲፈይ ናይ ቤት ማእሰርደታት ታሪክ ከመይ አይነት ኩነታት ከም ዝሐለፉ ገለ ዝዛረብ ሰውን ባላቡ 6 ዓመት ታሲራ ዝወጸተ ኩላናሲ አለና ታሪክ ክብለኩም ይለ ከመይ ገሬ ካብዝ ዝወጽ አብዝበልናዮ አብተቀርቀርና ዝመስለና ኩነታሲ እቲ አእምሮ ዘይምርመር አምላኽሲ ንሱ በጥበቡ ንሱ በመኽሩ እግዚአብሔር ይባረክ ሃሌሉያ ይህሊፉና እግዚአብሔር ይባረክ እስራኤል ከመይ ገሬ ዝወጽ አብዝበለቶሲ በመኽሩ ናሃዳተንሲው እግዚአብሔር አውጪው ሎምንድማ እዚ አይ በቃ ይህለፍኒው እትብልዎ ነገር እንተሎስ ሀደ ነገር ከሰክረኩም አእምሮ ዘይምርመር አምላኽሲ አምላኽናዩ አራ አእምሮ ዘይምርመር አምላኽናዩ ጉዳይ ሀገርና ከመይ ዝኸውን ጉዳይ ህዝብና ከመይ ዝኸውን እዚ ነገርሲ ከመይ ዝኸውን እትብሉሉ ነገራት ኩሉሲ እታ አእምሮ ዘይምርመር አምላኽና መኾኑ አይትረሱ እግዚአብሔር ይባረክ ሀደ ማልተዚ ካብተ ዝሐሰብናዮ ዝለመናዮ እንብዛ የዚዙሲ ከገርመናዮ ክብርና አምላኽና ይኹን ከደንቀናዮ አምላኽ ስለዚህ አምላኽሲ መንገደይ ካብ እግዚአብሔር ታብዩ ፍርደይ ሐሊፉዩ ንዝብል ሰብሲ ምላሹ ወጽ ከመባል ወይ እዚ ገረል ካለኹ ዳይኮነስ ናብ ገዛ ሄይ አይተፈልጥ እንዲኻ አይሰማኻ እንዲኻ አምላክ እግዚአብሔር ዘላለም ኃይሉ ዘይደክም አምላክ ይዘለካ ኩነታትካ ገዲፍካሲ ናባይ ጠምት ይባህጽሩኮ ነገር ከኸብደና ከጫንቀና ከሎሲ አምልኮ እንታይዱ ደገብር መስለኩም አምልኮኮ ናቤት እግዚአብሔር ምምጻ ምጽላይሲ ነገር ከኸምዘለወስ ግን አብዝ መጽሐስ ነቲ ፎከስካ ካብክንድ ነገር ካብክንድ ሽግር ካብክንድ ተሰማኻዮ ካብክንድ ተዛሐዘካ ካብክንድ ተሰርከምስታንስኻሲ ወጽኻስ አብ አምላክ ይኸውን ተፎከስ መውጽድ ማሱ ናብ አምላክ ምስጠመትና ፎከስና ናብ አምላክ ምስኮነ ሁነታትና ከምዘለወስ እናረገጽና ይሁን ከይን ጅምር አብተ ከቢዱና መንገድ ኸሊኡና ዝነበረሲ አቡስ ክንረግጽ ክንገዝ ንጅምር ምንም አይነት ኩነታት ነህለፍ ሀደ ጊዜቲ ንዝምሮ እንዲ ይስተበለሉ ዲናና ጠራጠር ከከቢድ መዛሙር ንዝምሪና ከከቢድ ግን ህይወትና ሆይኑ ዲ ማለትና ሆይኑስ ክንዝምሮ ጽቦ ሀደ ጊዜ ሀደ ወድኹም ይሉን እጅ በቀዳማይ ተዘመረት መዝሙር አና ይዘመርኩ አሉን ይሄ ሊዮስ ከቢዳትን ይሉን ታ ዝተባለ ሲሰሚኻ ያለ ሐምዝን ከምዝልኩ ይሉን አስተቢሉላ ማለት ግን አይነ ፍርሃዮ እንታይ ክብለ ደሊህሲ እወ ኩነታትና ከምዘለወሲ ከምዝንሳቶም ኮይኖም ሞዘለው በባህርነት ተታሂዞም ከለው ተስፋ ቆሪጾም ከለው መቅደስ ፈሪሱን ነዲዱን ከለው ሀገሮም አንያ خلا እግዚአብሔር ሲ ዘላለም አነ ዘይደክም ዘይህለል አምላክ ናባይ ጠምቱ ይድብሎም ዘሎ እግዚአብሔር ይባረክ ንወሰናት ምድር ዘፈጠርኩ አነ ናባይ ጠምቱ ይዝብሎም ዘሎ እግዚአብሔር ይባረክ አእምሮ ከምዘይምርመር አይተፈልጡ እንደሆ አይንት ነፍስ ወከፍናሲ ናብ አምላክ ይሆናሉ እግዚአብሔር ይባረክ አይንት ነፍስ ወከፍናስ ካብኩነታትና ወጽዩሲ ናብ አምላክ ነው ነገር ገለ ነገር ከብለና ሁሉሲ ከቤተ ክርስቲያን ምድራፍ መልሱስ አይኮን ነገር ከበዛካ ሁሉ ከማኔ ሹይኻ ተንድዶ መጽ ሹይኻ መመልስካሲ ተቀጣል መንፈሳዊነት ኮም ይህዋት በቃ ዘይህለፍ ከመሰል ከሎ ነገር ከከብድ ከሎ ሐዊ በቃ ናተወሰኻ ከነድድ ከሎ ሹድ ማሰኻ ተነድድ መልስካ ናብ አምላክ ተቀርብ መልስካ ናብ አምላክ ተምልኹ ስለዚህ እዞም ሰባት እዚኦም بحتو مستوطرس بحتو غيروس ناب غزا رسو امصيو كزازن ساعتي كودمتا ثالثاي ناي محدث تصفحيبو انتايلو مسلكو ندخو ኃይልየ ካብት መንነቱ ሰለስተ ምስ ነገሩ እግዚአብሔር ዝገብሮ ነገር ደማ ነጊሩ ንድኹ ሚልዎም ኃይልየ ንሱኑፍካ ብርታይ ይውስኽ አግባዝ ይደኽሙን ይህለሉን አባጸ ደማ ሰንከልከል ኢሎም ይወድቁ ህጂ
እትመለኮታዊን እትስጋዊ ኃይልን ይዘወዳድሮ ዘሎ በትስጋዊ አግባስ አባጽህ ታትግርኛ እኮ አባጽህ ጽቡቅ ጌራ ይፈልጣኔ ግን በእንግሊሽ youth and young youth ንዝበሉ ታባጽህ ድማ young ከምዚ አፕራይም እድሜኦም ዘሎ ምስ ጉልበቶም ከሆኑ ዝግብኦ ምስ ኃይሎምን ብርታዮምን ከሆኑም ዝግብኦም ሲ ንሳቶም ይደኽሙ ይሉ አረ ንሳቶም ሰንከልከል ይብሉ ብናይ ገዛ እርሱ አይኮነን ሰብ ዝጉብዝ ሰብ ዝህይል ምስትምንጩ ካብ አምላክ ካብ ምስትመለኮት ምስተጣበቀ ጥራይ ክብረና አምላክና ይሁን ስለዚህ እዚያቶም ከማን እቶም ከህይሉ ዝግብኦም ከማን ሲ ክደኽሙን ሰንከልከል ክብሉን ሲ ይኹሉ ነትዝደኸመ ኃይል ዝህብ ነትስኑፍ ብርታዕ ዝውስኸሉ ግን አምላክ አሎ ተስፋ ይዝህበና ዘሎ ክብረና አምላክና ይሁን አረ ክብረና አምላክና ይሁን በዝግዛዝ ቁጥር 30-31 ክንገብሮ ዝግባአናን ውጽኢቱን ነጊሩና ይዛዝ እቶም ንእግዚአብሔር ዝጽበዩ ግና ኃይሎም ይህደስ ይጎዩሞ ከም ንስር በኽናፍ ይድይቡ ይጎዩሞ አይህለሉን ይኸዱሞ አይደኽሙ እቶም ንእግዚአብሔር ዝጽበዩ እጅ ዝምህያል ዘሎ አበጉባዝ አይኮነን ትምህያል አባባጽህ አብ young people አይኮነን ደሎ ትምህያል እትምህያል ይዙብለና ዘሎስ አብቶም ንእግዚአብሔር ዝጽበዩ ኩሉ ካብ አምላኽዩ ድርከብ ስለዚህ እትምህያል ዘሎ እትምብርታ ዘሎሲ አብቶም ንአምላኽ አምጽባይ ዘለው ታይ ማለቱ እትምጽባይ ስልካ ፓሲቭ ኮይንካ ነገራስ ምጽባይ ማለት ጥራይ ኮነን አደ ጊዜ ነገር ሁሉ ተአጽዩ ከምንም ከይገበርካሲ ክትገብር ዘይትخلሉ ሲሱ ምጽባይ ይባልን እዚ ምጽባይ እዚ አብ እግዚአብሔር ምእማን አብ እግዚአብሔር ምውካል ካብት ዝርአ ኩነታትካ ወጪኻሲ ንእግዚአብሔር ምጽባይ ንእግዚአብሔር ምጥማት አብ እግዚአብሔር ተስፋ ምግባር ምእማን ንጎይታይ ክርስትና ሁሉ ወንድማ ነገርና ሁሉ ሀዲግናስ ናቡ መጽና ኢና ረኺብናዮ ጽድቅ ካቡ ረኺብና ጽድቅና ሀዲግና ናይ ገዛ እርስና ጽድቅሲ ከም ጽዩቅ ጨርቂው ናምንም አይብጽሐናኒው ስለዚህ መጽናስ ናይ ክርስቶስ ኢየሱስ ጽድቅ ደሊና ታመስቀል ቀራኒዮ ዝሞተልና ኃጢአት ነፍስ ወከፍና ዝተሰከመ ንሁሉ ኃጢአትና ንሁሉ በደልና ዝተሰከመ ዝጾረ ጎይታስ ስኸኻ አብክንዳይ ሜትካ ተድህነኒኻ አነ ኃጢአተኛ ሰብ ምንም አይክልኔ ኢልና አቱም ጾር ዝኸበደኩም ናባይኑ ከርፈኩም የዘበለና ጎይታስ መጽናስ ጾርና አቡ አውዲቅ ጽድቅ ረኺብና ህይወት ረኺብና ከም ትልክነቲ ጽድቅ አምላክ ህይወት ናይ ዘላለም ህይወት ድረኸብናዮ መጽና ኩሉ ከም ዝረኸብናዮ ሲ እዚ ኃይል ዝውን በዚሁ ዝርከብ በእምነቱ ዝርከብ አቡ በመወካሉ ዝርከብ ነው ተስፋ በመግባሩ ዝርከብ ጾርኩም ሲ ናባይ እንታይ ግበሩ ይዝብለና ደርቢ ይዋውድ ወይ ድብለና በጎንስ ሐዛሞ ደግፈን አነ በታንተ ጎንህ ዘልከ ስኻድማ በዚያ ሐዛ ይኮነን ደርብዩ ኩሉ ነገር ካስ አባይ ደርብዩ ንምህያል ንምብርታ ወንሲ እቶም ንእግዚአብሔር ዝጽበይዎ እቶም አብ እግዚአብሔር ነገሮም ሲ ዝውከሉ ዛባ ደቀይ እንታይ ምድኾኑ ዛባ ሀዳረይ እንታይ ዝኸውን ብዛባ መጻኤ እንታይ ዝኸውን ብዛባ ወለደይ ብዛባ ቤተሰበይ ብዛባ ስርሐይ ብዛባ አገልግሎተይ ብዛባ ከምዚ ከንትን ንብሎንሲ ንጽባህ ከንሐስብ ከለና ብዙ ንሐስቦ ነገራት አሉ ሁሉ ድማ wear down ድገብረና ደዳኽመና exhaust ዝገብረና ንድህሪት ዝጎተና ሓደ መፍትሄ ንሁሉ እንታይ ንገብረሉ አምጽና ነአምጥ ክብርና አምላክና ይሁን አብይድካዩ ነው አብይድካዩ ነገሬ ዛሙርና ሆምይምሽ አብይድካዩ ነገር በሐለፈ መንአስያ ድብሎም ነው ሓደ በዚህ አخዛዝ መልኩ ጆን ፓስተን ደባሃል ሚሽነሪ ነው ካብ አድ እንግሊዝ ናብ ፓሲፊክ ኢስት ከይዱ እጂ አብዚ ከባቢ ኒውዚላንድ አውስትራሊያ አቡ ሚሽነሪ ኮይኑ አብ አንተ ንሽተይ አይላንድ አንያዋ ትባሃል አባ ሚሽነሪ ኮይኑ ብዙ ጊዜ ያገልግል አባ
መጽሐፍ ቅዱስ ክትርጉመሎም በቋንቋም ክጽሕፍ ወንጌል ከብጽሕ ለብዙ ዓመታት ሰሪው ጽዩ ዞም ሰባት እዚኦም አባዝነብሩ ሰባት ግን ንሰብ ዝበልኡ ገዛ እርሶም ዝበላሉ እዩ ያም ዝባሉ ካርኒቫል ሲሉ ትጂ ንገዛ እርሶም ዝበላሉ እዮም ዳሕራይ እቲ ወንጌል ዮሐንስ ክትርጉመሎም ከሎሲ እምነት ትብል ቃል ደልዩስ በቋንቋም ሲ እምነት ትባል ቃል ይላል ምትእመማኑን ኣብ ትባል የለን ብዝደቀስካዮስ ተበል ያኻ ተሐድር ትኸሊኻ ስለዚህ ኣብ ዲክሽነሪዮሙን የለን እምነት ትባል ሲ የለን ዳሕራይ ጨኒቁዎ ነቲ ረድኦ ዝነበረ ሰብሲ ከምዚ እንተ ጌርካስ እንታይ ትብላ ገለ ይብሎስ ፋር ነገር ይገልጸሉ አይ መልአትሉ ሓደ ማዓልቲ ግን ኣብ ሓደ በረንዳ ነገር ኮፍ ኢሉ ነይሩ ባልከኒ ነገር ሲ ተሐጋዚውን ንሱ ነይሩስ ሓንቲ ሐሳብ መጽያትሉ ነቲ ኮፍ ዝበለሉስ እግሩን ድማ ዝሕዝ ነገር ሓደ ጎቲቱስ እግሩ ሰቂሉ ኩለንተኑስ ኣብቲ ወንበር ጌሩ ስማ እንደይሉ ኣነ ኣብዛ ወንበር እዚኣ እንታይ ጌረለኹ ብቋንቋሁ ኢሉ ሁሉ ነገር ካደሪቢኻ ኣለኻ ገለ ይዝሉስ ዝኾነ ቃል ይቡ እሳ ተቃል ንእምነት ሰይና እንጥቀመላ ኢልዎ ሳበን ማእማንሱ ይሕወቴ ሁሉ ነገር ካሲ ኣብ አምላኽ እንታይ ትገብሩ absolute ድሆነ dependence an absolute dependence I know ቀሊል አይኮነን ሰብ in control ከኸውን ይዝደል ነገራት ክንቆጻጸሮም ይናንደል ኔቸርና ዝዩ ትፈልጡ ይኹምሽ በዝግዛዝ መልኩ በረድ ክትዝውሩ ከለኹም ሲ ሸተተተተ ክትብል ከላስ እታ ሐግ እንታይ ያመስሉ ግደፍ ተመሪናት ከተገብራሲ doesn't do anything ምናልባት more damage ግን ሰባት ስለዝኾነ ከመይ ጌርና ንገድፍ ትገለ ትገብር ዘለኻ ይዝመስለካ አይትገድፋኒ ኻ ከመይ ተሐድግ ኣብ ምድሪ ዘሎ እንስሳ ዘበለ ሁሉ ትፈልጡ ዲኹም ኣብ ማይ ይእትዎ ይህንብስ እዩ ኩሉ ከልብ እትዎ አይጥህል ድኾነ ድሙ ይእትዎ አይትጥህል ድኾነ እንስሳ ምጽዎ አይጥህል ሰብ ይዝጥህል ንምንታይ ተልኩምኒ ኮንትሮል ክገብር ይደል እጂ ነቲ ባህርስ ከመይ ጌርካ ተአምኖ ነቲ በቃ ነገርካስ ሕደጉ አይ ናቹራሊ ግን ንሕና ምሕዳግ ደይኮናስ ንሁሉ ነገርናስ ክንቆጻጸሩ ኢና ንደል ክንሕዞ ምስ ሓዝናዮ ኢና ኮንፊደንት ንኸውን ሎሚ ግን እቲ ዝሕዚ ሓዘልና እስራን ሽዱሽተን ቤትና እቲ ዝሕዚ ሓዘልና ደቅና እቲ ዝሕዚ ሓዘልና ህይወትና እቲ ዝሕዚ ሓዘልና ቤትና ሃዳርና መጻኢና ፊውቸርና ፍጻሜና ሁሉ ዝሕዚ ሓዘልና ንህና ኣብ ንውደቕ እግዚአብሔር ይባረኽ እቶም ንኡ ተስፋ ዝገብሩ እዮም ታይ ዝገብሩ ከም ንስር በኽናፍ ዝወጹ ድጎዩ ሞደይደኽሙ ድኸዱ እግዚአብሔር ይባረኽ ሎሚ ንኡ ተስፋ ንገብር ኢየሱስ ጎይታ እዩ ዘለናዮ ርእስና አድነና አቤልና ንጸልይ